ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ ሰላምን ጸጋን ክርስቶስ ምስ ኩልኹም ይኹን። ከመይ ሓዲርኩም? እግዚኣብሔር ኣምላኽ ስሙ ዝተባረኸ ይኹን። ሎሚ ድማ ነዚ መዓልቲ ዝኸውን ኣብኡ ረጊጽና እንነብረሉ ናይ ህይወት ቃል ሓቢርና ክንርኢ ኢና ማለት እዩ። ኣምላኽ ሰማይ ድማ በዚ ቃል እዚ ገይሩ ነዚ መዓልቲ ብዓወት ከም ንሰግሮ ክገብረና እዩ። ክብሪ ንእግዚኣብሔር ኣምላኽ ይኹን። ሎማዓንቲ ሓቢርና እንካፈሎ ቃል ናይ ዕረፍቲ ህይወት ዝብል ክኸውን እዩ። ክብሪ ንእግዚኣብሔር ኣምላኽ ይኹን። ናይ ዕረፍቲ ህይወት፣ ልክዕ ከምዚ ቃል ድማ እዛ መዓልቲ እዚኣ ናይ ዕረፍቲ መዓልቲ ክትገብረልና እያ። ክብሪ ንእግዚኣብሔር ይኹን። መጽሓፍ ቅዱስ ወንጌል ማቴዎስ ምዕራፍ 11፣ ወንጌል ማቴዎስ ምዕራፍ 11 ካብ ጥቕሲ 28፣ ኣቱም ኩልኹም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት እዩ፣ ኣርዑተይ ፎኪስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ ተመሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ክብሪ ንእግዚኣብሔር ኣምላኽ ይኹን። ጎይታና የሱስ ክርስቶስ ሓደ ጻውዒት ኣቕሪቡ። ጎይታና የሱስ ክርስቶስ ዘቕረቦ ጻውዒት ናብቲ እሱ ዘዳለዎ ናይ ዕረፍቲ ህይወት፣ ናብቲ እሱ ዘዳለዎ ቀሊል ህይወት፣ ናብቲ እሱ ዘዳለዎ ናይ በረኸት ህይወት፣ ካብቲ ናይ ጻዕሪ፣ ካብቲ ናይ ከርተት፣ ካብቲ ናይ ስቅያት፣ ካብቲ ናይ ጭንቀት ህይወት ናባይ ንዑ ኢሉ። ጎይታና የሱስ ክርስቶስ ናባይ ንዑ ክብል ከሎ፣ ኣቱም ጻዕራማት ጾር ዝኸበደኩም፣ ኣብ ጻዕሪ ዘለኹም፣ ኣብ ጭንቀት ዘለኹም፣ ብዝተፈላለየ መንገዲ ኣብ ህይወት ጾር ኮይኑኩም ዘሎ፣ ኣነ ካብ ጾር ዘዕርፍ ህይወት ኣለኒ እሞ ናብዚ ናተይ ንዑ ኢሉ እዩ ዕድመ ኣቕሪቡልና። ክብሪ ንእግዚኣብሔር ኣምላኽ ይኹን። ስለዚ ናይ ክርስትና ህይወት እዚ ጎይታና የሱስ ክርስቶስ ዓዲሙና ዝኣተናዮ ህይወት እዩ። ስለዚ ኣነን ንስኹምን ንጎይታና የሱስ ክርስቶስ ብምቕባልና ረኺብናያ ዘለና ህይወት ወይ ድማ ኣቲናያ ዘለና ህይወት ናይ ዕረፍቲ፣ ናይ ቅሳነት፣ ናይ ዓወት፣ ናይ ሰላም ህይወት እያ። ምኽንያቱ እቲ ቅድሚ ጎይታ ዝነበርናዮ ህይወት እሱ ናይ ጾር፣ ናይ ጭንቀት፣ ናይ ፍርሒ፣ ናይ ብዙሕ ስቅያት ህይወት እዩ ነይሩ። ንምንታይ ተተባህለ፣ እቲ ህይወት እቲ ብዓቕምኻ፣ ብኽእለትካ ኣብ ትሕቲ ኣርዑት ጸልማት ኮንካ ትነብሮ ህይወት እዩ ነይሩ። ሕጂ ግን ካብቲ ብዓቕምና፣ ካብቲ ብኽእለትና እንነብሮ ህይወት ናብቲ ብዓቕሙን ብኽእለቱን እንነብረሉ ናይ ዕረፍቲ ህይወት ኣቲና ኢና። ሎማዓንቲ ንሓደ ነገር ክትበራበሩ ኣብዚ መዓልቲ ደሊ። እዛ መዓልቲ እዚኣ ሓደ ነገር እንዳሓሰብኩም እተውዋ። ኣነ ብጻውዒት ጎይታ ናብቲ ናይ ዕረፍቲ፣ ናብቲ ናይ ሰላም፣ ናብቲ ናይ ቅሳነት፣ ናብቲ ናይ ዓወት፣ ናብቲ ብሓይለይ ዘይኮነስ ብሓይሉ ናብ ዝነብረሉ ህይወት ኣትየ። ኣባይ ጭንቀት ኣይገዝእን እዩ፣ ኣባይ ጾር ኣይገዝእን እዩ፣ ኣባይ ዕረፍቲ ጥራሕ እዩ ዝገዝእ እንዳበልኩም ሕሰቡ። ኣብዚ መዓልቲ ህያው ኣምላኽ ምስክረይ፣ ልክዕ እዚ ሓሳብ እዚ ክትሓስቡ እንድሕር ጀሚርኩም፣ ማንም ዓይነት ጾር ክፈጥረልኩም ዝውርወር ፍላጻ ጾር ኣይክኾነኩምን እዩ ኣብዚ መዓልቲ። እቲ ምንታይሲ ሰብ ንሓሳቡ እዩ ዝመስል። ሓሳብካ እንተ ደኣ እቲ ኣቲኻዮ ዘለኻ ናይ ዕረፍቲ ህይወት፣ ኣነ ናብ ናይ ዕረፍቲ ህይወት ኣትየ እየ፣ ደጊም ኣባይ ጾር ኣይገዝእን እዩ፣ ምኽንያቱ ጾረይ ናብ ዝጸውር ኣምላኽ መጽየ እየ ዝብል ልቢ እንተ ደኣ ኣለና ኮይኑ፣ ህያው እግዚኣብሔር ምስክረይ፣ ብዘይ ጾር ቅልል ኢሉና ህይወትና ክንነብሮ ክንጅምር ኢና። ክርስትና ቀሊል ናብራ እዩ። ንምንታይ መሲሉኩም ክርስትና ቀሊል ናብራ ኢለኩም? ክርስትና ብዓቕምኻ ኣይትነብሮን ኢኻ፣ ብጥበብካ ኣይትነብሮን ኢኻ፣ ብኽእለትካ ኣይትነብሮን ኢኻ፣ ብሓይልኻ ኣይትነብሮን ኢኻ። እዚ ቅድሚ ክርስትያናት ምዃንና ንነብሮ ዝነበርና ህይወት እዩ። ናብ ጎይታ ምስ መጻና ግን ብጎይታን ብጽንዓት ሓይሉን በርትዑ እዩ ዝብል ቃል እግዚኣብሔር። ክንብርትዕ ብሓይሉ፣ ክንነብር ብጸግኡ፣ ክንገዝእ ብዓወቱ፣ ኩሉ ብእኡ ናብ እንነብረሉ ህይወት ኣቲና ኢና። ባዕሉ ጎይታና የሱስ ክርስቶስ ስለዚ ንዓይን ንዓኹምን ጸዊዑ ኣእቲና ዘሎ ህይወት ክዛረብ ከሎ፣ ኣቱም ጻዕራማት ጾር ዝኸበደኩም ኣነ ከዕርፈኩም ናባይ ንዑ። ብኻልእ ኣዘራርባ ናብ እንዓርፈሉ ምዕራፍ ኣቲና ኢና። ስለዚ ሎሚ ሓደ ሰብ ምሳይ ከምዚ ኢሉ ይኣውጅ፣ ኣባይ ጭንቀት ኣይገዝእን እዩ፣ ኣባይ ጾር ኣይገዝእን እዩ፣ ኣባይ ዕረፍቲ ጥራሕ እዩ ዝገዝእ። ምኽንያቱ ናተይ ዓለም፣ ናተይ ናብራ፣ ናይ ዕረፍቲ ናብራ ጥራሕ ኢልኩም ኣውጁ። ህያው ኣምላኽ ምስክረይ፣ ክርስትና ናይ ዕረፍቲ ህይወት እዩ። ካልእ ምንም ነገር የብሉን። ዕረፍቲ ጥራሕ እዩ ክርስትና። ክርስትና ዕረፍቲ ጥራሕ እዩ። ናይ ክርስትና ዕረፍቲ ግን ኣብ ማእከል ማዕበል ዕረፍቲ፣ ኣብ ማእከል ሓዊ ዕረፍቲ፣ ኣብ ማእከል ጸበባ ዝመስሉ ጉዳያት ዕረፍቲ። ንምንታይ ተተባሃለ፣ ኦሬዲ ብእኡ ናብ እንነብረሉ ህይወት ኣቲና ኢና። ስለዚ በዚ መዓልቲ እዚ ሓደ ሰብ ከምዚ ኢሉ ይኣውጅ፣ ኣነ ናብ ናይ ዕረፍቲ ህይወት ጻውዒት ተገይሩለይ እዩ። ነዚ ጻውዒት ከኣ ተቐቢለ ኣትየ እሞ፣ እዛ መዓልቲ እዚኣ ናይ ዕረፍቲ መዓልቲ፣ ናይ ሰላም መዓልቲ፣ ናይ ሓርነት መዓልቲ እያ በሉ። ኣሕዋት፣ መጽሓፍ ክዛረብ ከሎ፣ ወንጌል ዮሃንስ ምዕራፍ 8፣ ወዲ ሓራ ዘውጽኦ ኢሉ፣ ውጹእ ሓራ ኢሉ። ርኢኹም? ሓንሳብ ወዲ ሓራ ዘውጽኦ ደጊሙ ኣብ ባርነት ኣይኣቱን እዩ። ርግጸኛ ኾኑለይ፣ ኣብ ዘመን ህይወትና ክሳዕ ጎይታ ዝመጽእ ኣብ ባርነት ደጊምና ኣይንኣቱን ኢና። ንምንታይ ተተባህለ፣ ናብቲ ሓንሳብን ንሓዋሩን ብሓርነት ንነብረሉ ናይቲ ልዑል ህይወት ኣቲና ኢና። ስለዚ ሎሚ ደስ ይበልኩም፣ ሎሚ ሓርነትኩም ኣውጁ፣ ሎሚ ዕረፍትኹም ኣውጁ። እቲ ምንታይሲ ናይ ዕረፍትን ናይ ሓርነትን ህይወት ተዋሂብኩም ኢኹም። ብቐሊሉ ሕማም ዘይረኽቦ ህይወት፣ ጭንቀት ዘይረኽቦ ህይወት፣ ፍርሒ ዘይረኽቦ ህይወት፣ ስለ ጽባሕ እንታይ ይመጸኒ ዝብል ከምኡ ዘይኮነ ህይወት ብክርስቶስ ተዋሂብና ኢና። ኣባይን ኣባኹምን ዘላ ህይወት ናይ ዕረፍቲ ህይወት፣ ናይ ሰላም ህይወት እያ። በዚ መዓልቲ ደስ ይበልኩም። እዛ ኣባኹም ዘላ ህይወት ኣብ ሎሚ ንበሩላ። እዛ ኣባኺ ዘላ ህይወት ንሎሚ ንበርላ። ጭንቀት ኣባኺ ይሰርሕን እዩ። ንስኺ ጓል ዕረፍትን ናይ ዕረፍቲ ህይወት ዝተቐበልክን ኢኺ። ኣምላኽ ሰላም ምስ ኩልና እዩ። ተባረኹ። ሻሎም።